ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተኸታተልትና ከመይ ትውዕሉ? ንሎሚ ቀዳም 4 ጥሪ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍሬም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስተ ዜና ፍልም። ኣህጉራዊ ዋዕላ መጽናዕትታት ኤርትራ 2025 ሎሚ ኣብ ሆቴል ኣስመራ ፓላስ ተኸፊቱ። ፈደሬሽን ቅድድም ብሽክለታ ዞባ ማእከል ንዕቤት ቅድድም ብሽክለታ ዝሕግዝ ዓውደ ዘተ ወዲቡ። ኣብ ንኡስ ዞባታት ዓዲ ዃላን ማይ ምነን ሓደስቲ መሓደርቲ ከባብን ኣካየድቲ ስራሕን ተመሪጾም። በይናዊ እገዳታት ኣሜሪካ ንገስጋስ ኢራን ክዓግቶ ከም ዘይከኣለ ተገሊጹ። ኣሜሪካ ንጃፓን ዋጋ 3.6 ቢልዮን ዶላር ኣጽዋር ክትሸጠላ ምዃና ሓቢራ። ኣብ ዓመት 2024 ዋጋ መግቢ ብደረጃ ዓለም ብልዕሊ 2 ሚእታዊት ከም ዝጎደለ ጸብጻባት ገሊጾም። ንሰለስተ መዓልታት ዝቕጽል ኣህጉራዊ ዋዕላ መጽናዕትታት ኤርትራ 2025 ሎሚ ኣብ ሆቴል ኣስመራ ፓላስ ብወግዒ ተኸፊቱ። ነቲ ስነ ስርዓት ዝተኸታተለት ጋዜጠኛ ዳናይት ገብረ ህይወት ዘዳለወቶ ጸብጻብ ይስዕብ። ኣብዚ ብቕልጡፍ ዝራቐቕ ዘሎ ግሎባዊ ስርዓት፣ መጽናዕትን ምርምርን ካብ ቀንዲ መሳርሒታት ዘላቒ ልምዓት እዩ። ኣብ ምምዕባል ንዝርከባ ሃገራት ድማ ዝያዳ ኣገዳሲ እዩ። ኣህጉራውን ዞባውን ምትሕግጋዝ ንዘላቒ ልምዓት ብዝብል ቴማ ሎሚ 4 ጥሪ ዝተኸፍተ ኣህጉራዊ ዋዕላ መጽናዕትታት ኤርትራ እምበኣር ኣብዚ መዳይ እዚ ዝህልዎ ተራ ርእሰ ግሉጽ እዩ። ኣህጉራዊ ዋዕላ መጽናዕትታት ኤርትራ 2025 ኣህጉራውን ዞባውን ምትሕግጋዝ ንዘላቒ ልምዓት ኣብ ትሕቲ ዝብል ቴማ ሎሚ ቀዳም 4 ጥሪ ኣብ ሰዓታት ቅድሚ ቀትሪ ኣብ ኣስመራ ሆቴል ኣስመራ ፓላስ ተኸፊቱ። ኣብቲ መኽፈቲ ስነ ስርዓት ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን፣ ኣብ ኤርትራ ዝመደበሮም ኣምባሳደራትን ካልኦት ዲፕሎማሰኛታትን፣ ሓለፍቲ ኣካላት ቤት ጽሕፈት ሕቡራት ሃገራት ኣብ ኤርትራ፣ ኤርትራውያንን ወጻእተኛታትን ክኢላታት፣ ከምኡ እውን ሞያውያንን ካልኦት ዕድመ ዝተገብረሎምን ተሳቲፎም ነይሮም። ኣደ መንበር ኣወሃዲት ኮሚቴ ኣህጉራዊ ዋዕላ መጽናዕትታት ኤርትራ 2025 ዶክተር ሓሊማ መሓመድ ኣብ ዘስምዓቶ ቃል፣ ቀንዲ መሰረት ምዕባለ ሃገራት ኣብ ትምህርትን መጽናዕትን ኣብ ዝገብርኦ ወፍሪ ከም ዝምርኮስ፣ እዚ ዋዕላ ድማ ኣገዳስነት መጽናዕቲ ብምግንዛብ ዝያዳ ንምስፍሑን ንምምዕባሉን ከምኡ እውን ሓቀኛ ምስሊ ኤርትራን ተረኣ ኣብ ዞባዊ ሰላምን ርግኣትን ኣህጉራዊ ምትሕግጋዝን ንምጉላሕ ዝዓለመ ምዃኑ ሓቢራ። ሚኒስተር ዜና ኣቶ የማነ ገረመስቀል ብወገኑ፣ ኣህጉራዊ ዋዕላ መጽናዕትታት ኤርትራ 2025 በዞም ሎሚ ዓመት ተሓርዮም ቀሪቦም ዘለዉ መጽናዕታዊ ወረቓቕቲ ኣቢሉ፣ ነቲ ብዝተፈላለያ ዓበይቲ ማዕከናት ዜና ዓለም ንኣስታት 20 ዓመታት ከየባተኸ ኣንጻር ኤርትራ ዝካየድ ኣሉታዊ ዘመተ ንምእራም ቅኑዕ ኣንፈት ንምትሓዝን ኣበርክቶ ከም ዝህልዎ ኣረዲኡ። ኣብዚ ክሳብ 6 ጥሪ ዝቕጽል ዋዕላ፣ ኣብ ተፈጥሮኣውን ማሕበራውን ስነ ፍልጠት፣ ሕርሻን ባሕራዊ ጸጋታትን፣ ስነ ጥንትን ኣሃገራዊ ውርሻን፣ ዕድላትን ብድሆታትን ዲያስፖራ፣ ቁጠባን ምዕባለን፣ ኣከባብን ክሊማዊ ለውጥን፣ ቋንቋን ስነ ቋንቋን፣ ሕጊ፣ ሕክምናን ስነ ፍልጠት ጥዕናን፣ ፖለቲካን ዞባውን ኣህጉራውን ጉዳያት፣ ስነ ፍልጠትን ቴክኖሎጂን፣ ከምኡ እውን ኣብ ኣፋዊ ግጥምን ስነ ሙዚቃን ዝርከብዎም 154 መጽናዕታዊ ወረቓቕቲ ክቐርቡ እዮም። ኣስታት 70 ሚእታዊት ናይቶም ድሮ ዝቐርቡ ዘለዉ መጽናዕታዊ ወረቓቕቲ ኣብ ውሽጥን ወጻእን ብዝነብሩ ኤርትራውያን ሞያውያንን ክኢላታትን ዝተዳለወ እዩ። ኣህጉራዊ ዋዕላ መጽናዕትታት ኤርትራ 2025 ሓፈሻዊ ኣኼባታት፣ ጉጅለኣዊ ዘተ፣ ሓባራዊ ዘተ፣ ዓውደ መጽናዕትታት፣ ሲምፖዚዩማት፣ ስእላዊ ምርኢት፣ ንዝጭበጥን ረቂቕን ባህላዊ ውርሻታት ኤርትራ ዘንጸባርቕ ባህላዊ ምርኢትን ዘጠቓለለ ኮይኑ፣ ካብ ጀርመን፣ ኢጣልያ፣ ዓዲ እንግሊዝ፣ ህዝባዊት ሪፓብሊክ ቻይና፣ ፈደረሽን ሩስያ፣ ሃንጋሪ፣ ህንዲ፣ ግብጺ፣ ኡጋንዳ፣ ሶማልያ፣ ኪዩባ፣ ሕቡራት መንግስታት ኣሜሪካን ካናዳን ካልኦትን ዝመጹ ምሁራት፣ ክኢላታትን ተመራመርትን ይሳተፍዎ ኣለዉ። ዶክተር ሓሊማ መሓመድ ንኤሪና ኣብ ዝሃበቶ ሓበሬታ፣ ብርክት ዝበሉ ምሁራትን ክኢላታትን ብዛዕባ ኤርትራ ዘተኮረ መጽናዕትታት ንምክያድ ዘለዎም ድሌትን ተበግሶን እናዓበየ ብምምጽኡ፣ ምውዳብ ናይቲ ዋዕላ እዋናውን ኣገዳስን ከም ዝኾነ ጠቒሳ፣ ዝቐርቡ ሓሳባት፣ ኣረኣእያታትን ኣብነታትን ብኽፉት ክዝረበሎም ምዃኑ ኣረዲኣ። ኣብ ዝተፈላለየ ዓውድታት ናይ ትምህርቲ ዘሎ፣ እቲ ናይ ብሓቂ ኤርትራ እንታይ ትመስል ንምፍላጥ እዩ። ምኽንያቱ ዝበዝሐ ግዜ ብዛዕባ ኤርትራ ዝጽሕፉ ኤርትራውያን ዘይኮኑ እዮም። ብዛዕባ ኤርትራ ዝጽሕፉ ንኤርትራ ዘይፈልጡ እዮም። እቲ ዝጽሓፍ ኣብ ደገ ንሪኦ ኸኣ ንኤርትራ ዘይገልጽ እዩ። ስለዚ ሓደ ካብቲ ቀንዲ ዕላማ ናይዚ ናይ ብሓቂ ኤርትራ እንታይ እያ ትመስል? ኤርትራ ኣብ ትምህርቲ እንታይ ትመስል? ኤርትራ ኣብ ቁጠባ እንታይ ትመስል? ኤርትራ ኣብ ሰብኣዊ መሰላት እንታይ ትመስል? ናይ ብሓቂ ነቲ ኩነታት እዚ ኣብ ውሽጢ ኤርትራ ኮይኖም፣ ኤርትራውያን ክኾኑ ይኽእሉ፣ ወጻእተኛታት ክኾኑ ይኽእሉ፣ ነቲ ባይታ ናይ ብሓቂ ኣብ ኤርትራ መጺኦም፣ ብሳይንቲፊካል ዝኾነ፣ ማለት ብስነ ፍልጠታዊ ዝኾነ መጽናዕቲ ተጠቒሞም እቲ ኩንነት ክገልጹ እዩ። ኣህጉራዊ ዋዕላ መጽናዕትታት ኤርትራ 2025 ብኤርትራውያን ካብ ውሽጢ ሃገርን ወጻእን ከምኡውን ወጻእተኛታት ክኢላታትን ምሁራትን ኣብ ዝተፈላለየ ዓውዲ ዘተኮረ መጽናዕቲ ወረቓቕቲ ክሳብ ሰኑይ 6 ጥሪ ክቐርብ ክቕኒ እዩ። ንሕና እውን ዜናዊ ሸፈነና ቀጻሊ እዩ። ኣህጉራውን ዞባውን ምትሕግጋዝ ንዘላቒ ልምዓት። ዳናይት ገብረሂወት ካብ ሆቴል ኣስመራ ፓላስ። ካብ ዜና ኣህጉራዊ ዋዕላ መጽናዕትታት ኤርትራ ከይወጻና፣ ሎሚ ኣብ ቀዳማይ ዕለቱ ልዕሊ 35 መጽናዕታዊ ወረቓቕቲ ቀሪቦም። ጋዜጠኛ ሳሙኤል ሃብተሚካኤል ተኸታቲልዎ ኣሎ። ሚካኤል ሓድጉ ብመልክዕ ጸብጻብ ከቕርቦ እዩ። ኣህጉራዊ ዋዕላ መጽናዕትታት ኤርትራ ኣብ ቀዳማይ ዕለቱ ኣብ ዝተፈላለየ ጽላታት ዘተኮሩ ልዕሊ 35 መጽናዕታዊ ወረቓቕቲ ኣአንጊዱ። እቶም ወረቓቕቲ ኣብ ኣፋዊ ግጥሚ ብሄራት ኤርትራ፣ ሓመድ፣ ኣከባብን ሕርሻን፣ ምርምርን ምሕደራን ውርሻ፣ ተራ ሕጊ ኣብ ዞባዊ ምትሕግጋዝ፣ ምድህሳስ ታሪኻዊ መወከሲታት ሕጊ ኤርትራ፣ ፖሊሲ ዝምድናታት ወጻኢ ኤርትራ፣ ክሊማዊ ለውጥን ጽልውኡን፣ ድሕነት መድሃኒትን ካልእ ጥዕና ጠቀስ ዛዕባታትን፣ ዳህሳስ ማዕድናትን ቅየሳ ቦታ ዕደናን፣ ህንጸት ሃገርን ዲፕሎማስን፣ ዞባውን ኣህጉራውን ብድሆታት ኣብ ምርግጋጽ ዘላቒ ልምዓት፣ ኣብ ሕጋዊ ዕቃበ መስመር ቀይሕ ባሕርን ኣከባብን፣ ከምኡ እውን ኣብ ካልኦት ኣገደስቲ ዛዕባታት ዘተኮሩ እዮም ነይሮም። መጽናዕታዊ ወረቓቕቲ ካብ ዘቕረቡ ኤርትራውያን ፕሮፌሰር ብእምነት ተኽለዝግን ዶክተር ሰይፈ በርሀን ንኤሪና ኣብ ዝሃብዎ ሓበሬታ፣ ዝቐረቡ ወረቓቕቲ ኣብ ኣህጉራውን ዞባዊ ምትሕግጋዝ ንዘላቒ ልምዓት ኣገደስቲ ከም ዝኾኑ ብምጥቃስ፣ እቲ ዝተኻየደ ናይ ኢሂን ምሂን መድረኻት ኣብ ምምእዛን መጽናዕትታትን ምንዳይ ፍታሓትን ዘይነዓቕ ኣበርክቶ ከም ዝህልዎ ኣሚቶም። ንሳቶም ወሲኾም፣ ተመሳሰልቲ ዋዕላታት ነቶም ብደረጃ ሃገር ዝወጹ ፖሊሲታትን ዝሕንጸጹ መደባት ልምዓትን ኣገደስቲ ብምዃኖም፣ ኣብ መጻኢ ኣብ ውሱናት ጽላታትን ኣካላትን ከይተደረቱ፣ ምሉእነት ብዘለዎ ኣገባብ ክዋደዱ ተማሕጺኖም። ኣህጉራዊ ዋዕላ መጽናዕትታት ኤርትራ ክሳብ ሶኒ 6 ጥሪ ክቕጽል እዩ። ፈደሬሽን ቅድድም ብሽክለታ ዞባ ማእከል ውሁድ ወፍሪ ንዕብየት ቅድድም ብሽክለታ ብዝብል ቴማ ንምዕባለ ቅድድም ብሽክለታ ዝሕግዝ ዓውደ ዘተ ትማሊ 3 ጥሪ ኣብ ኣስመራ ወዲቡ። ኣብቲ ገስጋስ ቅድድም ብሽክለታ ብደረጃ ዞባ ዘንጸባርቕ ብተንቀሳቓሲ ስእሊ ዝተሰነየ መግለጺ ዝቐረበሉ ኣጋጣሚ፣ ፕሬዚደንት ፈደሬሽን ቅድድም ብሽክለታ ዞባ ማእከል መምህር ኢዮብ ርእሶም፣ ቅድድም ብሽክለታ ምስ ማሕበረ ፖለቲካዊ ታሪኽ ሃገርና ተዛሚዱ ብዙሕ መሃርን ዘሐብንን ፍጻሜታት ዝተሰነደሉ ዓውዲ ስፖርት ምዃኑ ገሊጾም። ፕሬዚደንት ሃገራዊ ፈደሬሽን ቅድድም ብሽክለታ ኣቶ ተመስገን ረዳእ ድማ፣ ታሪኽ ቀዳሞት ደቀባት ኣብ ታሪኽ ቅድድም ብሽክለታ ንምኹላዕ፣ መላእ ሕብረተሰብ፣ ኣተግበርቲ ኣካላትን ተቐዳደምትን ንዝለዓለ ብቕዓትን ኣድማዕነትን ብውህደት ክነጥፉን ንቑሕ ኣበርክቶ ክገብሩን ኣዘኻኺሮም። ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ብወገኑ፣ ነቲ ዓውደ ዘተ ንዝወደቡ ኣካላትን ሃናጺ ሓሳባት ንዘቕረቡ ተሳተፍትን ብምምስጋን፣ እዚ ተበግሶ እዚ ንዘሎ ሃጓፋት ብምምላእ፣ ንዕቤት ስፖርት ብሽክለታ ናብ ዝበረኸ ደረጃ ምዕባለ ንምስግጋር ስለ ዝሕግዝ፣ ኣብቲ ካልእ ዓይነታት ስፖርት እውን ክስርሓሉ ተላብዩ። ቅድድም ብሽክለታ ሃገርና ናይ ኣስታት 90 ዓመታት ታሪኽ ኣለዎ። ኣብ ንኡስ ዞባታት ዓዲ ዃላን ማይ ምነን ናይ ስልጣን ግዜኦም ንዘብቅዐ ኣመሓደርቲ ምምሕዳራት ከባብን ኣካየድቲ ስራሕን ንምትካእ ካብ 18 ክሳብ 31 ታሕሳስ ምርጫ ተኻይዱ። ኣብቲ ልዑል ሱታፌ ህዝቢ ዝተረጋገጸሉ ምርጫ ኣብ 21 ምምሕዳራት ከባቢ ንኡስ ዞባ ዓዲ ዃላ 11 ደቂ ኣንስትዮ ዝርከቦም 42 ኣመሓደርትን ኣካየድቲ ስራሕን ከምኡውን 106 ኣነባበርቲ ዓድታትን ኣከብቲ ግብሪ ጥሪትን መሬትን ተመሪጾም። ግዝያዊ ኣመሓዳሪ ናይቲ ንኡስ ዞባ ኣቶ ተስፋይ ኣብርሃ ኣብ ዝሃቦ ሓበሬታ፣ ነበርትን ዘርኣይዎ ንቑሕ ተሳትፎ ብምምጓስ እቶም ዝተመርጹ እምነት ንዘሕደረሎም ህዝቢ ብንጽህና ከገልግሉ ተላብዮም። ኣብ ንኡስ ዞባ ማይ ምነ ኣብ 16 ምምሕዳራት ከባቢ ዝተኻየደ ተመሳሳሊ ምርጫ ድማ ን3 ዓመታት ዘገልግሉ ኣመሓደርትን ኣካየድቲ ስራሕን ከም እተመርጹ ወኪል ኤሪና ሓቢራ። እቲ መደብ ኣብ ኩላተን ምምሕዳራት ከባቢ ብጽፉፍ ከም ዝተሳለጠ ዝገለጸ ኣመሓዳሪ ናይቲ ንኡስ ዞባ ሌተና ኮሎኔል ኣብርሃም ሃይለ፣ ህዝቢ ንዝመረጾም ኣመሓደርቲ ኣብ ጎኖም ኮይኑ ክተሓጋገዞም ጸዊዑ። ማእከላይ ባይቶ ሃገራዊ ማሕበር ጽሙማን ኤርትራ ብ28 ታሕሳስ ኣብ ኣስመራ ገምጋም ትግባረ መደባት 2024 ኣካይዱ። ብመሰረት ዝቐረበ ጸብጻብ፣ ማሕበር ምስ ሚኒስትሪ ዕዮን ማሕበራዊ ድሕነትን፣ ሃማመተ፣ ከምኡውን ጨናፍር ዞባታትን ካልኦት መሻርኽትን ብምትሕብባር ንልዕሊ 600 ሰባት ናይ ቋንቋ ምልክት ስልጠና ከም ዝሃበ፣ ብስፌትን ቅዲ ክዳንን ዝሰልጠኑ ኣባላት ናይ ስራሕ ዕድል ክረኽቡ ከም ዝሓገዘ፣ ኣብ ሰሜናዊ ቀይሕ ባሕሪ ናይ ምጥያስ መደባት ከም ዘካየደ፣ ከምኡውን ብመገዲ ሆስፒታል ኦሮታ ዝተማእከለ መሳርሒታት መስምዒ ንኣባላት ከም ዝዓደለ ተሓቢሩ። ብተወሳኺ፣ ነካየድትን ኣባላትን ማሕበር ምምሕዳራውን ሞያውን ስልጠናታት ክውደብ እንከሎ፣ ንቕሓት ሕብረተሰብ ኣብ ኩነታት ጽሙማንን ኣተኣላልዩን ክብ ንምባል ጎስጓስን ኣስተምህሮን ከም እተዋህበ፣ ንጥፈታት ስፖርትን ባህልን ክብ ንምባል ከኣ ሰፊሕ ስራሕ ከም እተሰርሐ ተገሊጹ። ኣቦ ወንበር ሃገራዊ ማሕበር ጽሙማን ኤርትራ ኣቶ ወልደሚካኤል ስእለ ኣብ ዝሃቦ መዛዘም ቃል፣ ውዳበ ማሕበር ክሳብ ንኡስ ዞባታት ክዝርጋሕን ቋንቋ ምልክት ናብ መላእ ሕብረተሰብ ክባጻሕን ዝተጀመረ ስራሕ ከኣ ብዕቱብ ክቕጽል ኣተሓሳሲቡ። ኣብ መወዳእታ፣ ኣብ ናይ 5 ዓመታት ውጥን ስራሕ ብሰፊሑ ተዘትዩን ናይ ትግባረ ኣገባባት ተሳኢሉን። ዝስዕብ ዜናታት ሃገራት ወጻኢ ንምክትታልኩም ደጊመ ብኽብሪ ዕድመኩም። ንልዕሊ 40 ዓመታት ዝቐጸለ በይናዊ እገዳታት ኣሜሪካ ንገስጋስ ሃገሩ ክዓግቶ ከም ዘይከኣለ ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ ገሊጹ። እቲ እገዳታት ኢራን ካብ ካልኦት ሃገራት ንእትሽምቶ ፍርያት ከጉድሎ እኳ እንተኸኣለ፣ ኣብ ዘቤታዊ ፍርያት ጽቡቕ ገስጋስ ከም ዘመዝገበት ግን ኣረዲኡ። ኣብ ጽላታት ኒኩለሳዊ ጸዓት፣ ባህርያዊ ጋዝ፣ ነዳድን ኢንዳስትርን ምክልኻልን ዝተመዝገበ ምዕባለ፣ እቲ ዘይሕጋዊ እገዳ ዝጥቀስ ኣሉታዊ ሳዕቤን ከም ዘይነበሮ ዘነጽር ምዃኑ ኸኣ ሚኒስተር ዓባስ ብተወሳኺ ኣፍሊጡ። ኢራን ኣብ ዝሓለፈ ቀረባ ዓመታት ብፍላይ ኣብ መፍረ ዘመናዊ ኣጽዋርን ምምዕባል ጠፈራዊ ጽላትን ጽቡቕ ገስጋስ ከም ዘርኣየት እዮም ጸብጻባት ዝጠቕሱ። በይናዊ እገዳታት ኣሜሪካ ጠንቂ ቁጠባውን ዲፕሎማስያውን ቅልውላው ሓያሎ ሃገራት ኮይኑ ከም ዘሎ ይሕበር። ኣሜሪካ ንጃፓን ዋጋ 3.6 ቢልዮን ዶላር ኣጽዋር ክትሸጠላ ምዃና ሓቢራ። ዝበዝሐ ካብቲ ወተሃደራዊ ንዋት ሚሳይላትን ጸረ ሚሳይላትን ምዃኑ ዝጠቐሰ ሚኒስትሪ ምክልኻል ጃፓን፣ ኣብ ምድንፋዕ ዓቕሚ ምክልኻል እወታዊ ተራ ከም ዝህልዎ ገሊጹ። እቲ ውጥን ኣብ ቀረባ መጻኢ ከም ዝትግበር ሰብ መዚ ምክልኻል ኣሜሪካን ጃፓንን ኣፍሊጦም ኣለዉ። እዚ ከምዚ ኢሉ እንከሎ፣ እቲ ውጥን ኣብ ኤስያ ፓሲፊክ ውድድር ሸመተን ምምዕባልን ኣጽዋር ኣኸቲሉ፣ ንጸጥታ ናይቲ ዞባ ብኣሉታ ክጸልዎ ከም ዝኽእል ወተሃደራውያን ተንተንቲ ኣጠንቂቖም። ኣብ ጃፓን ዓሰርተታት ኣሽሓት ወተሃደራት ኣዋፊራ ዘላ ኣሜሪካ፣ ኣብታ ሃገር ንዝርከብ መደበራታ ከም እተስፍሖ ምሕባራ ዝዝከር እዩ። ኣብ ዓመት 2024 ዋጋ መግቢ ብደረጃ ዓለም ብልዕሊ 2 ሚእታዊት ከም ዝጎደለ ጸብጻባት ኣህጉራዊ ውድብ መግብን ሕርሻን ገሊጾም። ኣብ ፍርያት ሽኮርን ኣእካልን ልዑል መጠን ምጉዳል ክረአ እንከሎ፣ ኣብ ፍርያት ስጋን ውጽኢቱን ኣሕምልትን ፍረታትን ግና መጠናዊ ወሰኽ ዋጋታት ከም ተመዝገበ ተፈሊጡ ኣሎ። ዋጋታት መግቢ ኣብ ዓመት 2023 መጠናዊ ወሰኽ ገይሩ ምንባሩ ጸብጻባት የረድኡ። ጀርመን ኣብ ዝሓለፈ ዓመት ካብ ሩስያ ዝሸመተቶ መጠን ዩራንየም ካብቲ ናይ ቅድሚኡ ዓመት ብልዕሊ 70 ሚእታዊት ከም ዝወሰኸ ተገሊጹ። ኣብ ልዕሊ ሩስያ ተደጋጋሚ እገዳ ከጽድቓ ዝጸንሓ ኣባላት ኣውሮጳ ሕብረት፣ ኣብ ምምዕባል ኒኩለሳዊ ኣጽዋር ኣገዳሲ ኣብ ዝኾነ ሰደድ ዩራኒየም ግና ዝወሰድኦ ስጉምቲ ኣይነበረን። ይኹን እምበር፣ ሩስያ ጸጥታዊ ድሕነታ ንምውሓስ ሰደድ ብርቂ ማዕድናት ደው ከም እተብሎ ትሕብር ስለ ዘላ፣ ሃገራት ኣውሮጳ ሕብረት ፍርያት ዩራኒየም ሩስያ ክስእንኦ ምዃነን ይጥቀስ ኣሎ። ድሕሪ ምውላዕ ኲናት ዩክሬን ኣብ መንጎ ሩስያን ኣውሮጳ ሕብረትን ብዝተፈጥረ ዘይምቅዳው፣ ሰደድ ጋዝን ነዳድን ሩስያ ናብቲ ሕብረት ከም ዝጎደለ ዝፍለጥ እዩ። ብግዝኣት ዩክሬን ኣቢሉ ናብ ሃገራት ኣውሮጳ ክለኣኽ ዝጸንሐ ባህርያዊ ጋዝ ሩስያ ካብ 1 ጥሪ ናይዚ ዓመት እዚ ጀሚሩ ደው ብምባሉ፣ ኣብቲ ኣህጉር ዝጸንሐ ቅልውላው ጸዓት መሊሱ ከም ዝኸረረ ይግለጽ። ዩክሬን ነቲ ሰደድ ብዝምልከት ኣብ መንጎኣን ሩስያን ዝተበጽሐ ስምምዕ ከተሐድሶ ፍቓደኛ ስለ ዘይኮነት፣ እቲ ውዕል ኣብ መወዳእታ ዝሓለፈ ወርሒ ታሕሳስ ከም ዘብቅዐ ዝዝከር እዩ። ሚኒስተር ጉዳያት ወጻኢ ዋንግ ዪ ካብ 5 ክሳብ 11 ጥሪ ኣብ ኣርባዕተ ሃገራት ኣፍሪቃ ዑደት ክፍጽም ምዃኑ ሚኒስትሪ ጉዳያት ወጻኢ ህዝባዊት ሪፓብሊክ ቻይና ኣፍሊጡ። ዕላማ እቲ ኣብ ናይጄርያ፣ ናሚብያ፣ ጫድን ዲሞክራሲያዊት ሪፓብሊክ ኮንጎን ዘካየዶ ዑደት ኣካል ናይቲ ዝምድና ቻይናን ሃገራት ኣፍሪቃን ንምምዕባል ዝካየድ ንጥፈታት ምዃኑ እቲ ሚኒስትሪ ሓቢሩ ኣሎ። ሚኒስተር ጉዳያት ወጻኢ ቻይና ዋንግ ዪ ኣብዚ ናይ ሓደ ሰሙን ዑደቱ ኣብ ቁጠባውን ንግዳውን ጽላታት ዘተኮረ ስምምዓት ክኽትም ትጽቢት ይግበረሉ። ብዘይካዚ ሚኒስተር ዋንግ ዪ ብትግባረ ኣቐዲሙ ዝተበጽሐ ስምምዓት ክዘራረብ መደብ ከም ዘሎ ተገሊጹ ኣሎ። ኩሉ መዳያዊ ዝምድና ቻይናን ሃገራት ኣፍሪቃን እናደንፍዐ ይመጽእ ከም ዘሎ ጸብጻባት ይጠቕሱ። ቱርኪ ኣብ ዓመት 2024 ልዕሊ 260 ቢልዮን ዶላር ዝግመት ሰደድ ፍርያት ሕርሻን መሳንዕን ከም ዝገበረት ፕሬዚደንት ጠይብ ኤርዶጋን ገሊጹ። እዚ ንግዳዊ ሰደድ ምስቲ ናይ ዓመት 2023 ክነጻጸር እንከሎ ብ2.5 ሚእታዊት ከም ዝወሰኸ ዝሓበረ ፕሬዚደንት ኤርዶጋን፣ ኣብ ቁጠባዊ ዕቤት ሃገሩ እወታዊ ተራ ከም ዝህልዎ ኣረዲኡ። ኣብታ ሃገር ኣብ ዝሓለፈ ዓመት መጠን ዝቕባበን ሽቕለት ኣልቦነትን እውን ካብቲ ቅድሚኡ ዝነበረ 5 ዓመታት ከም ዝነከየ ጸብጻባት ይሕብሩ። መንግስቲ ቱርኪ ንግድ ብሓፈሻ፣ ሰደድ ድማ ብፍላይ ንምትብባዕ ኣብ ዓመት 2025 ንነጋዶ ናይ ኣስታት 35 ቢልዮን ዶላር ደገፍ ከም ዝገብር ሓቢሩ ኣሎ። ኣብ ዓመት 2024 ድምር ጸጋታት 500 ሃብታማት ዓለም ልዕሊ 10 ትሪልዮን ዶላር ከም ዝበጽሐ ጸብጻባት ሓቢሮም። እቲ ኣሃዝ ካብቲ ናይ ቅድሚኡ ዓመት ብኣስታት 2 ትሪልዮን ዶላር ከም ዝወሰኸ እቶም ጸብጻባት ይጠቕሱ። ውህሉል ሃብቲ ናይዞም 500 ሰባት ማዕረ ጠቕላላ ጃምላዊ እቶት ጀርመን፣ ጃፓንን ኣውስትራልያን ምዃኑ ዝሕብሩ እቶም ጸብጻባት፣ ሃብቲ ዓለም ኣብ ኢድ ውሑዳት ውልቀ ሰባት ወዲቑ ከም ዘሎ ዘነጽር ምዃኑ የረድኡ። ዝዓበየ ክፋል ናይቲ ሃብቲ ከኣ ብወነንቲ ዓበይቲ ትካላት ቴክኖሎጂ ተገቢቱ ከም ዘሎ ኣብቲ ጸብጻብ ተጠቒሱ ኣሎ። ኣሜሪካ ዝበዝሑ ቢልዮነራት ዝርከብዋ ሃገር ክትከውን እንከላ፣ ህዝባዊት ሪፓብሊክ ቻይና ኣብ ካልኣይ፣ ሩስያ ድማ ኣብ ሓሙሻይ ደረጃ ተሰሪዐን ኣለዋ። ዝበዝሑ ካብቶም ሃብታማት ኣብ 15 ሃገራት ከም ዝርከቡ እዩ ዝጥቀስ። ዜናታት ንምዝዛሙ ኣርእስተ ዜና ክደግመልኩም። ኣህጉራዊ ዋዕላ መጽናዕትታት ኤርትራ 2025 ሎሚ ኣብ ሆቴል ኣስመራ ፓላስ ተኸፊቱ። ፈደሬሽን ቅድድም ብሽክለታ ዞባ ማእከል ንዕቤት ቅድድም ብሽክለታ ዝሕግዝ ዓውደ ዘተ ወዲቡ። ኣብ ንኡስ ዞባታት ዓዲ ዃላን ማይምነን ሓደስቲ ኣመሓደርቲ ከባብን ኣካየድቲ ስራሕን ተመሪጾም። በይናዊ እገዳታት ኣሜሪካ ንገስጋስ ኢራን ክዓግቶ ከም ዘይከኣለ ተገሊጹ። ኣሜሪካ ንጃፓን ዋጋ 3.6 ቢልዮን ዶላር ኣጽዋር ክትሸጠላ ምዃና ሓቢራ። ኣብ ዓመት 2024 ዋጋ መግቢ ብደረጃ ዓለም ብልዕሊ 2 ሚእታዊት ከም ዝጎደለ ጸብጻባት ገሊጾም። ንሰዓት እዚ ዝተዳለወ ዜናታት ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።